ሰላም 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 ክቡራት ኣሕዋት፣ ሓውኹም ተስፋ ካብ ተኻን ሜድያ። ሎመዓልቲ እውን ብኣገዳሲ ዝበልኮ ወይ ከዓ ይጠቅም እዩ ዝበልኮ ኣርእስቲ መፅአኩም ዘለኹ። ቅድሚ ናብ ኣርእስቲ ምሕላፈይ ግና ኣጋይሽ ተደኸንኩም ሳብስክራይብ ክትገብሩ ብክብሪ ይዕድመኩም። ነቶም ኣባላት ናይዚ ቻነል ዝኾንኩም ኦልሬዲ ሳብስክራይብ ዝገበርኩም ከዓ ላይክ ሼር እናገበርኩም ክትሰምዖ የተባብዓኩም ማለት እዩ። ቀፂለ ናብቲ ዘምፃና ኣርእስቲ ክሰግር እየ። ናይ ሎመዓልቲ ኣርእስተይ እምበኣር ብክልተ ብዘጋጠማኒ ነጥብታት ተበጊሰ እየ ክዛረብ ማለት እዩ። ቅድሚ ሕጂ ብዛዕባ ቴሌፎን ስካመርስ ተዛሪበ ነይረ። ብዛዕባኡ ዝያዳ ክትሰምዑ ክትፈልጡ ትደልዩ ሰባት ሊንክ ክገድፈልኩም እየ፣ ረኣይዎ ስምዕዎ። ሎመዓልቲ ከዓኒ ኢሜይል ስካመርስ ከመይ ገይሮም ኢሜይል ስካም ይገብሩኻ ዝብል፣ ምናዳ ፋይናንሻሊ ከመይ ገይሮም ካባኻ ከመይ ገይሮም ገንዘብ ክረኽቡ ይፍትኑ ብኢሜይል ገይሮም ዝገብርዎ ታክቲክስ ብዛዕባኡ ክልተ ዘጋጥማኒ ኣብነታት ብምውሳድ እየ ክዛረብ ደልየ መፅእ ዘለኹ ማለት እዩ። ስለዚ ምናልባት እዚ ሓበሬታ እዚ ንዓኻትኩም እንተ ተጠቒሙኩም ንካልኦት ሰባት ክጠቕሞም ይኽእል ኢልኩም እንተ ሓሲብኩም ሼር ክትገብርዎ ናብ ብዙሓት ሰባት ከተባፅሕዎ ወይ ከዓ ላይክ ክትብልዎ፣ ላይክ ክትብልዎ ከለኹም እቲ ኣልጎሪዝም ባዕሉ ናብ ብዙሓት ሰባት ከም ዝበፅሕ ስለ ዝገብሮ ላይክ እናገበርኩም ክትሪእዎ ከዓኒ የተባብዓኩም ማለት እዩ። ስለዚ እተን ዘጋጠማኒ ክልተ እንታይ እየን? ሓንቲ ብፔፓል ዘጋጠመትኒ ሪኩዌስት ማለት እያ። ኣብ ፔፓል ናተይ፣ ኣብቲ ፔፓል ኣካውንት ናተይ ምስ ኣተኹ ቅድሚ ናብኡ ምእታወይ ኣብ ኢሜይል እንታይ መሲልኒ፣ ፔመንት ሪኩዌስት ገይርካ ኣሎ ብፔፓል ገይሩ ዝብል ካብ ሓደ ሰብ ኣነ ንክኸፍሎ ሪኩዌስት ከም ዝገበረ ከም ዝጠለበ ወይ ከም ዝሓተተኒ ኣብ ኢሜይል ይመፅኒ ማለት እዩ። ኣብቲ ኢሜይል እውን እቲ ሓበሬታ ኩሉ ነይሩ። ከፍለና ሪኩዌስት ገይርናካ ኣለና ብዝገበርካዮ ቅድሚ ሕጂ ትራንዛክሽን ማለት እዩ። እንተ ደኣ ነዚ ፔመንት እዚ ንስኻ ዘይተቐቢልካዮ ኣክሰፕት ዘይትገብሮ ተኮይንካ ካንስል ክትገብሮ እንተደሊኻ ከዓ በዚኣ ቁፅሪ ቴሌፎን እዚኣ ኣብ ውሽጢ 24 ሰዓት ደዊልካ ካንስል ክትገብሮ ትኽእል ኢኻ። እንተ ደኣ ካንስል ዘይገርካዮ ደዊልካ ግን ኤኒሃው እቲ ገንዘብ ክውሰድ ምዃኑ እዮም ዝሕብሩ ማለት እዮም። ሽዑ ኣብቲ ፔፓል ኣካውንት ናተይ ከይደ ምስ ረኣኽዎ ልክዕ እቲ ሪኩዌስት ኣብኡ ፀኒሕኒ ማለት እዩ። ኣብቲ ናተይ ኣካውንት 699 ፔመንት ሪኩዌስት ከም ዝገበረኒ ሓደ ሰብ፣ እንተ ደኣ ነቲ ፔመንት ሪኩዌስት ዝገበሮ ክኸፍሎ ፈቃደኛ እንተዘይኮይነ ከዓ ኣብ ውሽጢ 24 ሰዓት ቁፅሪ ቴሌፎን ፅሒፉ በዚያ ደዊልካ ክትረኽበና ትኽእል ኢኻ፣ ደዊልካ ካንስል ግበሮ ከም ዝበለኒ ማለት እዩ። ስለዚ እዚ ሰብ እዚ እንታይ ዝገብር ዘሎ እንተ ደኣ ኢልና፣ ኣብ ፓኒክ እትዩ ንዓይ ኣነ ቴሌፎን ክድውለሉ ወይ ከዓ ነቲ ናቱ ሪኩዌስት ኣክሰፕት ገይረ ክኸፍሎ። ብዝኾነ ክንዱ ዓቐን ገንዘብ ኣስኻ ኣነ ብዘይገዛእክዎ ብዘይዓደግክዎ ነገር ኣክሰፕት ገይረ ክኸፍሎ ኣይኽእልን እየ። ርዱእ ነገር እዩ። ስለዚ ከዓ ቴሌፎን ኣቐሚጡ ካንስል ክትገብሮ እንተደሊኻ ደዊልካ ውሽጢ 24 ሰዓት ደዊልካ ካንስል ክትገብሮ ኣለካ ዝብል ማለት እዩ። ሕጂ ዕላማ ናይዚ ሰብ እዚ፣ ናይዚ ስካመር እዚ ዕላምኡ እንታይ እዩ? ኣነ ኣብ ፓኒክ ኣትየ ቴሌፎን ክድውለሉ እሞ ቴሌፎን ምስ ደወልኩሉ ከዓ፣ መጀመርታ ቴሌፎን ብምድዋለይ እቲ ናይ መደወሊ ዝኸፍሎ ገንዘብ ምሽ ኣሎ፣ ብገንዘብ ስለ ትድውል እቲ ገንዘብ ዳይቨርት ኮይኑ ናብኦም ከም ዝኣትዮም ዝገብርዎ። ስለዚ ካብ ብዙሓት ሰባት ከምኡ ገይሮም ናይ ቴሌፎን ቻርጅ ገንዘብ ኣታዊ ክገብሩ ይኽእሉ እዮም። ካልኣይ ከዓ ኣብ ፓኒክ ስለ ዘለኹ ኣነ ምስ ደወልኩሎም፣ ንሳቶም ዝገብርዎ እንታይ እዮም? ሲስተም ክስታይ ኮይኑ ሲስተም ጌጋ ኣጋጢሙ ኦልሬዲ ትራንዛክሽን ስለ ዝሓለፈ ሕጂ ንሕና ካንስል ክንገብሮ ኣይንኽእልን ኢና። ካንስል ክንገብሮ እንተ ደኣ ኮይንና ከዓኒ ናይ ካንስሌሽን ፊ ክንዚ ክትከፍል ኣለካ። ክንዚ እንተዘይከፊልካ ከዓ ኤኒሃው እቲ ኣማውንት ኦፍ ማኒ ካብ ናትካ ፔፓል ኣካውንት ዊዝድሮው ክንገብሮ ኢና፣ ኣይተርፍን ገለ ኢሎም እንታይ ይገብሩኻ? ሰንቢትካ፣ ነቲ ናይ ካንስሌሽን ፊ ኣካውንት ከም ትኸፍል ይገብሩኻ። ሓንሳብ ነቲ ፊ ክትከፍል ምስ ጀመርካ ከዓ ፐርሰናል ኢንፎርሜሽን ናትካ እናወሰዱ፣ እናፈራርሑ እቲ ዝወስድዎ ገንዘብ ዓቐን ገንዘብ እናወሰኸ እናወሰኸ ክኸይድ ይኽእል ማለት እዩ። ሓደ ከም ዝበልናዮ ካንስሌሽን ፊ ገይሮም ገንዘብ ክእክቡ ይኽእሉ እዮም ካብ ብዙሓት ሰባት። በቲ ቴሌፎን ትድውላ ከዓ ብኡ ገይሮም ከዓ ነቲ ናትካ ናይ ቴሌፎን ቻርጅ ማለት ትኸፍሎ ገይሮም ኣታዊ ይገብሩ። ስለዚ በዚ ኮይኑ በቲ ኣብ ፓኒክ ኣቲኻ፣ ንስኻ ክትድውለሎም እሞ ናትካ ውልቃዊ ሓበሬታ ወሲዶም ብኡ ገይሮም ከዓኒ ካባኻ እቲ ገንዘብ እናበዝሐ ይኸይድ ማለት እዩ። እዚኣ እቲ ሓንቲ ናይ ፔፓል ስካመር ዘጋጠመኒ ማለት እዩ። ኣነ ዝገበርኩ ነገር ተተሃልዩ ስካመር ምዃኑ ዲቴክት ምስ ገበርኩ፣ ብኸመይ ዲቴክት ዝገብሮ ስካመር ምዃኑ፣ in the first place፣ መጀመርታ ኣነ ክንዱ ዝኣክል ዓይነት ትራንዛክሽን ኣይገበርኩን። ስለዚ ክንስንብድ የብልናን። ባዕልና ዘይገበርናዮ፣ ባዕልና ኢኒሽየት ዘይገበርናዮ፣ ባዕልና ዘይጀመርናዮ ትራንዛክሽን፣ ባዕልና ዘይጀመርናዮ ምዕዳግ ማለት እዩ። ዋላ ሪኩዌስት መፂካ ኢግኖር ክትገብሮ ትኽእል ኢኻ፣ ክትገድፎ ትኽእል ኢኻ ከም ዘለዎ። ምኽንያቱ እስኻ ኢኒሼት ዘይገበርካዮ ትራንዛክሽን ካብ ናትካ ባንክ ኣካውንት ክውሰድ ኣይኽእልን እዩ። ካልእ ኣጋጣሚታት ክህሉ ይኽእል እዩ። ኣብዚኣ ኬዝ እዚኣ ናይ ፔፓል ግን ፔፓል ሪኩዌስት ገይሮምኩም ነቲ ሪኩዌስት ዝገበሩኹም ዲክላይን ዝብል ምርጫ ስለ ዘለካ ዲክላይን ክትገብሮ ኣለካ። ስለዚ ኣነ እንታይ ገይረ? ዲክላይን ገይረ ማለት እዩ። ዲክላይን ምስ ገበርኩሞ ከዓ ኣብ ፓኒክ ኣትኹም ነቲ ሪኩዌስት ዲክላይን ከም ዝገበርኩሞ ወይ ከም ዘይትቕበልዎ ቴሌፎን ደዊልኩም ነቲ ቴሌፎን ደውሉ ዝብለኩም ዘሎ ስካመር ቴሌፎን ደዊልኩም ንኡ ክትሕብርዎ ናብኡ ሪፖርት ክትገብሩ ኣየድልየኩም እዩ። ምኽንያቱ ንሕና ወይ ከዓ ኣነ ኣይበገስኩም ባዕለይ። ስለዚ ደዊለ ንኡ ክዛረቦ፣ ደዊለ ንኡ ካንስል ክገብሮ፣ ኣይተቐበልኩዎን ካንስል ግበሮ ገለ ክብሎ ኣየድልየንን እዩ። ስለዚ ባዕለይ ዘየበገስክዎ ትራንዛክሽን፣ ባዕለይ ዘየበገስክዎ ዝኾነ ምዕዳግን ገለን ማለት እዩ፣ ቴሌፎን ደዊለ እውን ክማፃረ ወይ ከዓ ምሻሎ ካንስል ክገብሮ ኣየድልየንን እዩ። ስለዚ እንታይ ክንገብር ንኽእል? ናይ ፔፓል ማለት እዩ። በዚኣ ኬዝ እዚኣ ኢግኖር ክትገብሮ ትኽእል፣ ዲክላይን ክትገብሮ ትኽእል፣ ቴሌፎን ምድዋልካ ኣየድልየካን ንብል ኣለና። እቲኣ ካልኣይቲ ኸ እንታይ እያ? ከምዚ ናይ ኣንቲቫይረስ ይጥቀም ነይረ፣ ማካፊ ዝብል፣ ንነዊሕ ግዜ ይጥቀመሉ ነይረ። ኣብ ገለ ግዜ ግን ካንስል ገይረዮ፣ ኣየድልየንን፣ ሪኒው ክገብሮ ኣይደለኹን። ስለዚ ገዲፈዮ ማለት እዩ። ሕጂ ኣጋጣሚ ሽዑ ካንስል ምስ ገበርኮ እያ እታ ኢሜይል መፅያትኒ። ናይ ኣጋጣሚ ክኸውን ይኽእል እዩ፣ ሽዑ ሰይዶምለይ። ናይ ኣጋጣሚ ኣብቲ ካንስል ዝገበርኩሉ ግዜ እሳቶም ከዓ ስቶም ስካመርስ ከዓ ንዓይ ስካም ክገብሩ ፈቲኖም ክኾኑ ይኽእሉ እዮም። ወይ ከዓኒ ካንስል ከም ዝገበርኩ ፈሊጦም፣ ብገለ መንገዲ ፈሊጦም፣ ምስ ዝነበረኒ ናይ ዝዕድጎ ዝነበርኩ ዓመት ዓመት ማለት እዩ፣ ዓመታዊ ዝገዝእ ነይረ። ስለዚ ምስኡ ንኡ ትራክ ገይሮም ብገለ ኣጋጣሚ እንተዳረኺቦሞ፣ መቐፀልታ ናቱ ኣነ ካንስል ምስ ዝገበርኩ ንሳቶም ግን ካንስል ከም ዘይገበርኩ ገይሮም ከርእዩኒ እውን ክኸውን ይኽእል እዩ፣ ተኽእሎታት ኣሎ ማለት እዩ። ስለዚ እንታይ መፅያትኒ? ኣብዚ ዓመት እዚ ካብዚ ዕለት እዚኣ ትብል፣ ካብቲ ዕለት ልክዕ ኣብቲ ኢሜይል ዝገበርለይ መዓልቲ ዕለት ካብኣ ትጅምር እታ ትራንዛክሽን። ሎም መዓልቲ ዕለት ክንዚ ወርሒ ክንዚ ክንዚ ዓመተ ምህረት፣ ናይ ዓመታዊ ናይ ማካፊ ኣንቲቫይረስ ናይ ዓመታዊ ትራንዛክሽን ስለ ዝገበርካ እዚ ገንዘብ እዚ ዊዝድሮው ክንገብሮ ኢና። እዚ ብዝሒ ገንዘብ እዚ ከባቢ 400 ዶላር ዝኾን ማለት እዩ። እንተ ደኣ ንስኻ ነዚ ዓመታዊ ናይ ኣንቲቫይረስ ሶፍትዌር ክትዕድጎ እንተ ደኣ ዘይደሊኻ ወይ ሓሳባትካ ተቐየርካ ከዓኒ ኣብ ውሽጢ 24 ሰዓት በዚ ቴሌፎን እዚ ኮንታክት ብምግባር ካንስል ክትገብሮ ትኽእል ኢኻ ትብል ኢሜይል መፅያትኒ ማለት እያ። ሕጂ እቲኣ ኢሜይል ክትመፃካ ከላ ወይ ክትመፃኒ ከላ ልክዕ ካብቲ ሓቀኛ ካምፓኒ እያ ትመስል። ኩሉ ነገራት ኣብቲ ናይቶም ማካፊ ዝብል ናቶም ሎጎ ኣብቲ ኢሜይል፣ ኣብቲ ታሕቲ ዌብሳይት እውን ናቶም ዝመስል ዌብሳይት እዩ ነይሩ። ሕጂ እቲ ሰብ ክትሪኦ ከለኻ ግን እቲ ኢሜይል ዝመፀትኒ ምስ ሪኣኻ ግን ካብ ናቶም ካብቶም ናይ ማካፊ ኩን እንታይ እዮም ዝበሃሉ ካስተመር ሰርቪስ ናቶም ኢሜይል ግን እያ ማለት ናይ ውልቀ ሰብ ኢሜይል እያ ነይራ። ሕጂ መብዛሕትኡ ግዜ ብኢሜይል ዝኾነ ክመፃና ከሎ ክንጥንቀቐሉ ዝግባኣና እቲ ኢሜይል ልክዕ ናይቲ ሓቀኛ ካምፓኒ ኢሜይል ክመስል ይኽእል እዩ። ነቲ ሎጎ ኮፒ ፔስት ክገብርዎ ይኽእሉ እዮም። ነቲ ዌብሳይት እውን ንኡ ዝመስል ዌብሳይት ክሪኤት ክገብሩ ይኽእሉ እዮም። እቲኣ ኢሜይል ግን እቲኣ ኢሜይል ልክዕ እቲኣ ኢሜይል ናይቲኣ ካምፓኒ ግን ክወስድዋ ኣይኽእሉን እዮም። ሓደ ዓይነት ኢሜይል ክልተ ክወፅእ ስለ ዘይኽእል ብናቶም ኢሜይል እዮም ዝቕይርዎ ማለት እዩ። ስለዚ ኣብኡ ክንከታተሎ ንኽእል ኢና። ብዓብዩ ግን ዋላ እቲ ኢሜይል ከምኡ ኣይንርኣዮ ንበል፣ እዚ ኩሉ ቸክ ኣይገበርካ ንበል። ሓንቲ ነገር ክትሓስባ ዘለካ ግን ኣብ ክንዲ ትስንብድ ንሳቶም ሕጂ ሎም መዓልቲ ትራንዛክሽን ስለ ዝገበርካ ኣብ ውሽጢ 24 ሰዓት ካ ደዊልካ ካንስል ተዘጌርካዮ፣ ሕጂ መብዛሕትኡ ግዜ ደውል እዮም ዝብሉኻ፣ ኢሜይል ግበር ኣይብሉኻን። ምኽንያቱ ኢሜይል ምግባር ትርጉም የብሉን፣ ነቲ ናትካ ውልቃዊ ሓበሬታ ክረኽብዎ ስለ ዘይኽእሉ ደውለልና እዮም ዝብሉኻ። ሕጂ ሓንቲ ከነለልየላ ንኽእል መንገዲ እንታይ እያ? ኣብ ውሽጢ 24 ሰዓት ከምዚ ሃታ ሃታ ዘለዎ ታህዋኽ ዘለዎ ቀልጢፍካ ኣብ ውሽጢ እዚኣ መዓልቲ እዚኣ ደድላይን ገይሮም ደዊልካ ካንስል ግበሮ ክብሉኻ ከለዉ ኩሉ ግዜ ኣለርት ክንከውን ኣለና፣ ክንጠራጠር ክንክእል ኣለና። እዚ ሓደ ናይቶም ስካመርስ መለለዩ። ካልኣይ ኣብቲ ኢሜይል እንተ ደኣ እንግሊሽ ንዛረብ ኮይና ብእንግሊሽ ተመሲልና መብዛሕትኡ ግዜ እቶም ስካመርስ ብእንግሊሽ እዮም ስካም ዝገብሩኻ። ሕጂ ኣነ ኣብ ሽወደን እየ ዘለኹ፣ እቲ ኢሜይል ዝመፃኒ ግን ብእንግሊሽ እዩ መፂኒ። ሕጂ ብእንግሊሽ ቋንቋ እዮም ዝሰዱልካ። እቲ ኢሜይሎም ፅቡቅ ጌርካ ተሪእኻዮ ብዙሕ ስፔሊንግ ጌጋታት ዘለዎ ዓይነት እዩ። ገለ ገለ ሶፊስቲኬት ዝኾኑ ስካመርስ ጽቡቕ እንግሊሽ ጽሒፎም እንተዘይኮይኖም፣ ሓፈሻዊ ግን ጌጋታት ናይ ግራመር ይገብሩ እዮም። ኣብዚ እውን ምናልባት እንግሊሽ ጽቡቕ ዘይንኽእል ክንከውን ንኽእል ኢና። ስለዚ እቲኣ ክንፈልጣ ዝግብኣና ነገር ግን እንታይ እያ? ልክዕ ከምቲ ናይ ፔፓል ባዕልኻ ኢኒሽት ዘይገበርካዮ፣ ባዕልኻ ዘይጀመርካዮ ትራንዛክሽን ከሰንብደካ ኣይግብኦን እዩ። ሕጂ ንሳቶም እንታይ እዮም ዝደልዩ? ፓኒክ ጌርካ ክትድውለሎም እሞ ሽዑ ሶሪ፣ በቃ ሲስተም ዝኾነ ጌጋ ተፈጢሩ፣ ኦረዲ ትራንዛክሽን ስለ ዝኾነት ሕጂ ክንድምስስ ኣይንኽእልን ኢና። ተርምስ ኮንዲሽንስ፣ እቲ ፕራይቨሲ ፖሊሲ ገለገለ ዝበሃል ኩሉ በቃ ፈሪሙ ስለ ዝኾነ ክንህበካ ኣይንኽእልን፣ ክንመልሰልካ ኢና። ግን ንመልሰልካ ካንስል ክንገብሮ ግን ንኽእል ኢና። ኦረዲ ትራንዛክሽን ስለ ዝኾነ ናይ ካንስሌሽን ፊ ኣኽፊልና ግን ክንገድፎ ንኽእል ኢና ክብሉኻ ይኽእሉ እዮም። ወይ ከዓ ካልእ ምፍርራሕ እውን ክገብሩልካ ይኽእሉ እዮም። ሓንሳብ ምስ ደወልካሎም ኩነታትካ ሪኦም መዝሚዞም ብላዕሊ ኮይኖም ከዕብልሉኻ፣ ከፈራርሑኻ፣ ንዘይደለኻዮ ክትከፍል ክገብሩኻ ይኽእሉ እዮም። ስለዚ እታ ዝዓበየት ስትራተጂ እንታይ እያ? ፓኒክ ክንገብር የብልናን፣ ክንድውለሎም ከዓ የብልናን። ጀስት ኢግኖር ኢና ክንገብሮም ዘለና። ምክንያቱ ባዕልኻ ዘየበገስካዮ ትራንዛክሽን ካብ ሕሳብካ ክውሰድ ኣይኽእልን እዩ። ፕላስ ምናልባት ካብ ሕሳብካ ክውሰድ ስለ ዝኽእል እንታይ ከዓ ክትገብር ትኽእል ኢኻ? ኣብቲ ናትካ ባንክ ኣካውንት ኣቲኻ ትራንዛክሽን፣ መብዛሕትኡ ግዜ ምናልባት ኣብ ዘለኹ ዓዲ ሕጂ ን24 ሰዓት ገለ ኣብ ሪዘርቭድ ይገብርዎ እዮም፣ ከይተኸፍለ ይጸንሕ ማለት እዩ። ስለዚ እንታይ ክትገብር ትኽእል ኢኻ? ትሪኦ እቲ ናትካ ባንክ ኣካውንት እንታይ ዓይነት ትራንዛክሽን ተገይሩ፣ እታ ዝብልዋ ዘሎ ትራንዛክሽን ኦልሬዲ ተፈጺማ ድያ ትሪኣ። ተዘይተፈጺማ ኮይና በቃ ነጻ ኣለኻ፣ ዋላ ሓንቲ ዘዛርብ የብልካን ማለት እዩ። እንተ ደኣ ተፈጺማ ግን ከጋጥምካ ስለ ዝኽእል፣ እንተ ደኣ ተፈጺማ ግን ኣብቲ ሪዘርቭድ ኣማውንት እንከላ ናብቲ ናትካ ባንክ ብምድዋል ግን ካንስል ክትገብሮ ተኽእሎታት ኣሎ ማለት እዩ። ንኣብነት ክልተ ኬዝ ኢለኩም ጸኒሐ፣ ሳልሰይቲ ኬዝ እውን ከምጻልኩም፣ ሓደ ግዜ ከባቢ 5000፣ ንበሎ 500 ዶላር ማለት እዩ ዝኸውን፣ ካብ ናተይ ሕሳብ ንኽውሰድ ኣብ ትራንዛክሽን ነይሩ፣ ኣብ ሪዘርቭ ትራንዛክሽን ነይሩ። ብኸመይ ኣክሰስ ገይሮሞ ኣይፈለጥኩን። ኣብቲ ሪዘርቭ ትራንዛክሽን ምስ ረኣኽዎ ግን ብቐጥታ ናብ ናተይ ባንክ ብምድዋል ነቲ ዝነበረ ትራንዛክሽን ካንስል ክገብሮ ክኢለ ማለት እዩ። ስለዚ ኣብቲ ሪዘርቭ ትራንዛክሽን እንከሎ፣ ሪዘርቭድ ኣማውንት ማለት እዩ፣ ካንስል ናይ ምግባር ተኽእሎታት ኣሎ። ባዕልኻ ዘየበገስካዮ ዓይነት ትራንዛክሽን እንተኾይኑ ካንስል ናይ ምግባር፣ ናብ ባንክ ናትካ ብምድዋል ካንስል ናይ ምግባር ተኽእሎታት ኣሎ ማለት እዩ። ካልእ ግን ኣብቲ ናትካ ትራንዛክሽን ኣብቲ ሪዘርቭድ ኣማውንት ክሳዕ ዘይሃለወ ግን ሰንቢድካ ናብቶም ደውለልና ዝብሉኻ ዘለዉ ስካመርስ ክትድውል ኣየድልየካን እዩ። እዚ እናበልኩ ካልእ ክንጥንቀቐሉ ዝግባኣና ነገር ከ እንታይ እዩ? ሊንክ ከኣ ይገድፉልካ፣ ወይ ደውል ይብሉኻ፣ ወይ ከኣ ኣብዚኣ ሊንክ እዚኣ ብምጥዋቕ ኣብኡ ኣቲኻ ነቲ ትራንዛክሽን ካንስል ክትገብሮ ትኽእል ኢኻ ይብሉኻ። ሕጂ ኣብዚኣ ብጣዕሚ ብጣዕሚ ጥንቃቐ ክሓተና እዩ። ምኽንያቱ ነቲኣ ሊንክ ክትጥውቓ እንከለኻ ኣብቲ ናትካ ኮምፒውተር ንዓኻ ዝከታተለካ ነገራት እዮም ኢንስቶል ዝገብሩ። ኩሉ ግዜ ንስኻ ኣብኡ ሎግኢን ጌርካ ኣብ ናትካ ባንክ ድዩ ትገብሮ ኩሉ ነገራት፣ ነቲ ናትካ ፓስወርድ ገለ፣ ነቲ ኣብኡ ትገብሮ ምሻሎ ናትካ ነገራት ካልኦት ሰባት ክፈልጥዎ ዘይግብኦም፣ ንኡ ኣክሰስ ንምግባር ዝጥቀምሉ ስፓይወር ገለመታ ዝበሃሉ ብዙሓት ዓይነት ንዓኻ ዝከታተሉኻ ኣብቲ ናትካ ኮምፒውተር ኢንስቶል ንምግባር ኢሎም ኣብቲ ኢሜይል እንታይ ይገብሩልካ? ካንስል ትገብራ ደሊኻ ነዚኣ ሊንክ እዚኣ ጠውቕ ይብሉኻ። ነታ ሊንክ ምስ ጠወቕካያ ናብ ዝኾነ ነገር ኣይትወስደካን እያ፣ ወይ ሓቀኛ ነቲ ትካል ዝመስል ነገራት ገለ ዌብሳይት ክተርእየካ ትኽእል እያ። እቲ ቀንዲ ዕላማ ናይቲኣ ሊንክ ትጥውቓ ዘለኻ ግን ንዓኻ ዝስሊ ሶፍትዌር ኣብ ኮምፒውተርካ ወይ ኣብ ሞባይልካ ኢንስቶል ንምግባር ይጥቀምሉ እሞ ሽዑ ብኡ ውልቃዊ ሓበሬታ ናትካ እናወሰዱ ብኣኻ ገይሮም ብዙሕ ገንዘብ ክገብሩ ይኽእሉ ማለት እዮም። ስለዚ ዝኾነ ሊንክ ኣብኡ ጠውቕ ኢሎም ዝሃቡና ክንጥውቖ ኣይግብኣናን እዩ፣ ኣየድልየናን እዩ። ነቲ ኢሜይል ኢግኖር ንገብራ። ክሳብ ካብ ናትና ባንክ ገንዘብ ትራንዛክሽን ዘይተፈጸመ ክንድውለሎም ኣየድልየናን እዩ። ወላ ትራንዛክሽን ተፈጺሙ እውን ናብ ናትና ባንክ ዳ ኢና ክንድውል ዘለና እምበር፣ ምኽንያቱ ባዕልና ስለ ዘይበገስናዮ ናብ ናትና ባንክ ኢና ክንድውል ዘለና ዳ እምበር ናብቶም ስካመርስ ደዊልና ሰንቢድና ንኦም ክንማሳኸነሎም በቃ ካንስል ግበሮ በጃኹም ገለ ኢልና ንኦም ምሻሎ ዝያዳ ባይታ ንዓና ንኽዳናገሩና ንኽሰርቁና ዝያዳ ባይታ ክንፈጥረሎም ኣይግብኣናን እዩ። ስለዚ ክቡራት ኣሕዋት፣ እዚ ቪድዮ እዚ፣ እዚ ሓበሬታ እዚ ጠቓሚ ኮይኑ እንተ ረኺብኩሞ፣ ንብዙሓት ሰባት እውን ከንቅሕ ይኽእል እዩ፣ ክጠቅም ይኽእል እዩ እንተ ኢልኩም ናብ ብዙሓት ሰባት ሼር ክትብልዎ ደጊመ ይሓተኩም ማለት እዩ። ላይክ ምግባር ከዓኒ ነቲ ኣልጎሪዝም ባዕሉ ንኸባዝሖ ኣፍ ደገ ክትከፍትሉ ዕድል ክትህብዎ ከዓ ይዕድመኩም ማለት እዩ። ከምዚ እናበልኩ ብኻልእ ኣጋጣሚ፣ ብኻልእ ቪድዮ፣ ብኻልእ ሓበሬታ ክሳዕ ንራኸብ ንኹላትና ሰሰናዩ እናበልኩ ዝገድፈኩም ዘለኹ ሓውኩም ተስፎም እየ። ባይ ባይ።